سلام عنا بالله إذا خبركم تخطاتلتي دي دبليو انترناشنال علتها وزينانهم بعدو سراويت والكاملخ إساس أفوركين كدمي 4 أوارح بكتما أخصم نايزج أفتعفهم بأمايت زغطور وغناتنا الزخريت مالي كمستخايدة تحبيرو لهم نبرتي كتما أخصم عقاز كوينوم شمعا بمبرح نتوب قداج أفتعف زخون وغناتنا بالعلم منفسن حرانن كمزذكرو تفريت لهم أبيات بيت كريستيان دما نقدات تجفجف ጸሎተ ፍትሓት ተገይሩ እዩ እቲ ማእኸሉ ኣኽሱም ገይሩ ዝተኻይደን ኣብ መላእ ትግራይ ብግፍዒ ወረርትን ዝተቐተሉ ኩሎም ወገናትና ንምዝካር ዝተሳለጠ ስነ ስርዓት ኣብ ትግራይን ካብ ትግራይ ወፃእን ዘሎ ህዝብና ሽምዓ ብምብራህ ዘኪርዎ ውዒሉሎም ውድብ ሕብራት ሃገራት ኣብ ትግራይ ዝተፈጸሙ ግፍዕታት ምስ ኮሚሽን ሰብኣዊ መሰላት ኢትዮጵያ ብሓባር ንምፅራይ ምትላሙ ተቀባልነት ከም ዘይብሉን ነዚ ንምቋም ድማ ነበርቲ ከተማ ኣኽሱም ሎሚ 20 መጋቢት ካብ ገዝኦም ከይወፁ ተቃውሞኦም እናገለጹ ንኽውዕሉ ከንቲባ ከተማ ኣኽሱም ተጋዳላይ ኤልያስ ካሕሳይ ምጽውዖም ዝዝከር እዩ ማህፀን ትግራዊቲ ኩል ሻዕተ በዓትን ጀጋኑን ካብ መውላድ ተሪፋ ኣይትፈልጥን ኣብ ቅድሚ ጸላኢ ድንብርጽ ዘይበሉ ከምኒ ተጋዳላይ ኣሞራ ንቐሽ ገብሩን ዝወለደት ትግራዊቲ ትማል ድማ ናይቲ ህዝቢ ትግራይ አንጻር ወረርቲ የካይዶ ዘሎ ዘኹርዕ መኸተ ኣካል ዝኾነ መንእሰይ ትግራዋይ ተራእዩሎ ኣብቲ በብዓመቱ ዝዳሎ ሃገር ለኸ ሽልማት ፊልም ጉማ ተዓዋቲ ሓፂር ፊልም ዝኾነ ኣርቲስት ኢሳያስ ታደሰም ኣብቲ መድረኽ ኣብ ልዕሊ ህዝቢ ትግራይ ብዛዕባ ይወርድ ዘሎ ግፍዒ ብቋንቋኡ ረዚን መልእኽቲ ኣሕሊፉሎ የዓመቱ የጉማ ምርጥ አጭር ፊልም አሸናፊ ቀብድ ኢሳያስ ታደሰ يقنيل كبور ولادي قاش برهانه موا كم استزاربو من عينت سمعت نزم مدرخ زي كم زي دبززو تسفا يقبر ابز عبي مدرخ زي بلو سرح سرح خاتباهي لك شلم انتلخو بتعمي عبي تحقواسن كبرن كسمعني متقبأ يخون دا أمبر أدي دم نبعت إنا نبعت حوي تقتلو ناو قدل إنا تورورة الرمتي حفتي قعزيات إنا دفروا أبزللو كيزي تحقواس كسمعني كبرغ سمعني تسمعت سو خمس عقمي حسرني يخون دا أمبر نبعات الدي انت حبس كبر عدي انت ملس كركبلو إيه سلام من رهوان نقول له ودسب يقنيل عجبتي يمانيتي إيد فاشستي أبي أحمد الزخنا منيستر سلام مفريات كميل عبكبابي حيوانه بوين تحنت ألو بزبط حمد قعتي تقاتلو من تماريخو من اللوم زرزرو ريبورترنا كاب حرامريت كم سعب كأربرنا أيو عجبتي وزرو مفريات كميل نبادي سابا أبي زملو في الأول نبي كبابي حيوانه بوين تحنت ألو بزبط حمد قعتي تقاتلو من تماريخو من وزرو مفريات كميلن أيتا مليون ماتوسن زتوهلو لعلو السمزي والكملاخي فاشيست أبي أحمد أما غلا مستوسون سبات مشتراوي أخيوا مكيادهم بجاقان وين تحنت ألو زي تمارخا عجا وزرو مفريات كميل والناساجين جزاين لجسة قلتهم والناساجين جزاين لجسة ندم صيانا أبي زهاو قال محتت وزرو مفريات كميل بحوؤن بتوق حلوان أما غلا عتاك أبي ثلاثم زي وزهن عرسم أمر الحق زيو من جسة تقرايلون زتوق بانداتات أبي سفال الدرشات كانت أكبر دحر مقلات شفان متكام بزتسنع تارجا مكينا جبار سناي أبيلهم نبادي سابان تبرحو أمونج وحوان حد قيحن بزوتهم دبيا متكاتين حدا جناح مكينا حدا عجاب ننتقتلون نسقطيلو كان زتمارخ جلتهم أبى تقرأ بسراوتي تيتان إيرتران زفتن زلوا دفعي أزيو خمس حزنات جلتوان ناساجين جزهن أبى أنتار حزب زكاة زلوا خينات استاتو زلوا أولاد سراويت كاب تجوارم كوكتابو سوي اللهم أمر الحاويين توردات حنت ألون وجراتن بوغنم وينت تقبابي بأودادو أمابيلهم أو لعل السلاعي كبير كسارة الناوتهم أنتار وررتز قورو وزلو من كسرات كان خيرا مقصالهم بمقلات
17 መጋቢት ብዝፈጸሙ ወዲብያ መጥቃዕቲ ንዓጀብቱ ወይዘሮ መፍሪያት ቀቲሎም ምንማሪኾምን ክልተ ክላሽን ምስ ሓደ ኣይኮም ሬድዮ ርክብ ከም ዝማረኹ ገሊፆም ወየንቲ ወረዳታት ሕንጣልን ወጅራትን ብበጠሎንታት ተወዲሞም ኣቐዲሞም እውን ዝተፈላለየ ጅግንነታዊ ስርሒታት ብምፍጻም ኣብ ልዕሊ ጸላኢ ከቢድ ክሳራ ከብጽሑ ጸንሑ ኮይኖም ካብዞም ስርሒታት ገሊኦም 28 ሕዳር ኣብ ካልኣይ ቀብሪ ጅግና ስውእ ወያናይ ኣሰሮን ዝተረኽቡ ኣባላት ምልሻ ንምኽባብ ዝመጽ ሓይሊ ጸላኢ ሙሉእ ንሙሉእ ደምሲሶም እዮም 5 ጥሪ 4 ጣብያታት ክልቲኦም ወረዳታት ዝተሳተፍሉ ሸነ ኣብ ዝተባህለ ቦታ ኣብ ዝተኻየደ ኩናት ድማ 35 ውቅዒት ወየንቲ ክጻወርዎ ብዘይ ምኽኣሎም ባዕሎም ናብ ገደል ዘጥደፉ ወታደራት ጸላኢ ሓዊሱ ልዕሊ ቢትን ሰብኣንን ተቐተሉ 30 ተማሪኾም 6 ብሬንን ልዕሊ 10 ስናይፐርን ዝሓወሰ ብርክት ዝበለ ጥይትን ክላሽንን ተማሪኹ እዮም ጸላኢ 9 ለካቲት ኣብ ከተማ ደቡብ ኤርትራ ዓዲ ኣዋፊርዎ ዝነበረ ክፍለ ሰራዊት እንተንቀሳቐስ ብህዝብን ወየንትን ሕንጣልን ወጅራትን ዝበፅሖ መጥቃዕትን ምቕልዋስ ብክልተ ነፈርቲ ኩናት ተሓጊዙ ዘካየዶ ፈተነ ጸረ መጥቃዕቲ ብምፍሻል ኣስታት 300 ወታደራት ተቐቲሎም ዝተረፈ ርእሱ ከልዕለ ሃዲሙ ተበቲኑ እዩ ወየንቲ ወረዳታት ሕንጣልን ወጅራትን 27 ታሕታት ብዘካየዱ ወዲብያ ድማ 8 ወታደራዊ መካይንን 2 መድፍዕ 155 ዘቃጠሉ ኮይኖም ኣብ መንጎ ሕዋንን ዓዲ ጉደምን ኣብ እትርከብ ገረብ ሸለላ ብባሕቲ ለካቲት ብዝፈጸሙ ተመሳሳሊ ስርሒት እውን 2 ፓትሮልን ሓንቲ ኦራልን ብምቅጣል 25 ወታደራት ጸላኢ ቀቲሎም እዮም እዚ ክልቲኡ ወረዳ ሰራዊት ትግራይ ኣንጻር ወረርቲ ሓይልታት ውልቀ መልእኽቲ ኣብይ ኣሕመድን ኢሳያስ ኣፈወርቅን ዝገብሮ ዘሎ ተጋድሎ ኣብ ምድጋፍን ሓቢራ ምክላስን ዝገብሮ ዘሎ ተሳትፎ ዝለዓለ ምዃኑ ጸላኢ ኣብቲ ከባቢ ከይቐስምን ከም ዝገበረ ዝተገለጸ ኮይኑ ጸላኢ ኣንጻር ዝወፅሖ ዘሎ ስዕረት ኣብ ሰላማዊ ህዝቢ ግፍዒ ምፍጻሙም ኣብ 2 መዓልታት ጥራሕ 270 ሮኬትን መዳፍዕን ዝተተኮሰላ ጣብያ ጎንካን ኣባይቲ በኣልማሚስ ዝተቃጠለላ ጣብያ ሰንዓለም ከም ኣብነት ዝጥቀሳ እየን ወየንቲ ወረዳ ሕንጣሎ ኣንጻር ህዝቡን ዝተሰለፈ የማነ ንጉሰ ዝተባህለ ዕሉል ባንዳ ምስ ዓጀብቱ ኣብ ከተማ ሕዋነ ምቕንጻሎም ዝዝከር እዩ ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዜናና ሕዝቡን እናቐጸለ እዩ ባይቶ ጸጥታ ውድብ ሕብራት ሃገራት ኣብ ትግራይ ድሕንነት ሰላማውያን ሰባትን ካልኦት ወገናትን ንምሕላው ሲቪላትን ወተሃደራትን ሰብ ሞያ ዘካተተ ጉጅለ ንኽዋፈር ዓለም ለኸ ማሕበረሰብ ምሁራን ትግራይ ጸዊዑ ዓለም ለኸ ማሕበረሰብ ምሁራን ትግራይ ናብ ዋና ጸሓፊ ውድብ ሕብራት ሃገራትን ናብ ኣምባሳደር ኣሜሪካ ኣብ ባይቶ ጸጥታ ውድብ ሕብራት ሃገራትን ኣብ ዝለኣኾ ደብዳበም ፋሽስቲ ኣብይ ኣሕመድ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ክወፅእ ተስማሚዑ እዩ ዋላ እኳ እንተበለም እዚ ግና ካብ ሕሉፍ ባህርያት ፋሽስቲ ኣብይ ምእማን ከም ዘይከኣል ኣመልኪቱሎም ስለዝኾነ እውን ባይቶ ጸጥታ ውድብ ሕብራት ሃገራት ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ምውፅኡ ዝዕዘቡን ዘረጋግጹን ክኢላታት ንኸዋፍር ዓለም ለኸ ማሕበረሰብ ምሁራን ትግራይ ጸዊዑሎም ብዘይካዚ ኣብ ትግራይ ድሕንነት ሰላማውያን ሰባት ስደተኛታትን ሰራሕተኛታት ትካል ረድኤትን ንምሕላው ሲቪላትን ወተሃደራትን ሰብ ሞያ ዘካተተ ጉጅለ ባይቶ ጸጥታ ንከዋፍር ከምኡውን ባይቶ ጸጥታ ኣብ ትግራይ ተዓዛቢ መጻረይን መረጋገጽን ኮሚሽን ንኸዋፍር እቲ ማሕበር ሓቲትሎም ብተወሳኺ ዘይተገደበ ስሉጥን ዘላቕን ቀረብ ሰብኣዊ ሓገዝ ንክህሉን ሰብኣዊ ሓገዝ ዘቕርቡ ካብ ወተሃደራዊ ዞባ ነጻ ዝኾነ መንገዲ ንክኽፈት ዓለም ለኸ ማሕበረሰብ ምሁራን ትግራይ ሓቲትሎም ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ልዕሊ ሰላማውያን ሰባት ተጋሩ ተራእዩ ዘይፈልጥ ግፍዕታት ፈጺሙን ይፍጽምነሎም እቲ ባዕዳዊ ሰራዊት ኣብ ከተማ ዘላንበሳ ንሰብ ሓዳር ብምቕታል ን6 ህፃናት ዘኽተማት ገይርዎም እዩ ሮይተርስ ካብ ዓዲግራት ዘዋደዶ ምስላዊ ዜና ከም ስዕብ ኣዋዲድና ኣለና ጓል 14 ዓመት ምብራቅ ኢሳያስ ሕዚ ምስ 5 ዘኽተማት ኣሕዋታ ብምዃን ምሳሙኣ ትነብረላ ወላዲያ ቀሺ ኢሳያስን ኣዲኣን ብወታደራት ውልቀ መላኺ ኢሳያስ ኣፈወርቂ ኣብ ዓዶም ከተማ ዘላንበሳ ብጭካነ ተረሽኖም እዮም Daddy said I'm a civilian. أنا سلماو سبيه قدوفو أي تقتلني إن ولم بسلسة طيتنا أفلبو توكيسوم كاون قدميت برأس وديقو بابا تسد حرئنايو كاو دمان ماما بزبانا توكيسوم وقعموا نعيون أبسلفي أقسلومني. Mibrak describes how she was shot in the thigh. زبلت مراق الشعو أحواتا بخبيد فرحن دنقاز أن كم زبخيو تم وتادرات دما كم زتقطعوا من أبتكباب زنبرا خلصستي أكاز إلهم كم زخدون حبيرام
ምብራቕ ግዳይ ቅትለት ጾታዊ መጥቃዕትን ስርቅን ሰራዊት ኤርትራ ካብ ዝኾኑ ወገናት ሓንቲ እያ ዝበለ ሮይተርስ ሕዚ ምብራቕ 5 ኣሕዋታን ምስ ኣዝማዳ ኣብ ከተማ ዓዲግራት ከም ዝነብሩ ጸብጺቦሎም ሰራዊት ውልቀ መላኺ ኢሳያስ ኣብ ፈለማ ሕዳር ኣብ ከተማ ዘላንበሳን ከባቢኣን ከቢድ ግፍዒ ኣብ ዝፈጸመሉ እዋን ምብራቕን 5 ኣናእሽቲ ኣሕዋታ ኣብ ትሕቲ ዓራት ከም ዝሓብአቶም ገሊጻ ንኽልተ መዓልታት ድማ ብዘይ ምግብን ማይን ኣብ ጸልማት ከም ዝቐነዩ እውን ተዛሪባ ካብኡ እቲ ኩነታት ህድእ ምስ በለ ን4 ኣሕዋታ ናብ ካልኦት ኣዝማዳ ሰዲዳ ነቲ ሓደ ወዲ 1 ዓመት ህፃን ሒዛ ናብ ሆስፒታል ዓዲግራት ክትሕከም ከም ዝኸደ ተረዲኣ ኣሙኣ ንምብራቕ ግደፉ እትፎቶ ወለዶም ነዞም ህፃናት ከይተርእይዎም ክበኺ እዮም ምብራቕ ምሸት ነዚ ፎቶ ሒዛ እያ ትበኪ ኢለን ከም ጳጳስ ዓዲግራት ንኣቦ ምብራቕ ሓዊሱ 1151 ካህናት ኣብቲ ከባቢ ከም ዝተቐተሉ ተፈሊጠሎም ኣብ ትግራይ ይካየድ ዘሎ ምጽናት ዓሌት ምስቲ ኣብ ሩዋንዳ ዝነበረ ምጽናት ዓሌት ከም ዝመሳሰለ ተሓቢሩሎም ትሮዝ ተባሃለ ማዕኸን ዜና ኔዘርላንድ ከም ዝገለጸው ፋሽስቲ አብይ አሕመድ ምስ ሓይልታት ትምክሕቲ ኣምሓራን ውልቀ መላኺ ኢሳያስ ኣፈወርቅን ብምውዳድ ኣብ ትግራይ የካይዶ ዘሎ ኩናት ምስቲ ኣብ ዩጎዝላቪያ ዝተኻየደ ገበን ኩናትን ገበን አንጻር ሰብኣውነትን ከም ዝመሳሰል ብቐንዱ ድማ ምስቲ ኣብ ሩዋንዳ ዝነበረ ምጽናት ዓሌት ዳርጋ ሓደ ዓይነት እዩ ከም ኣብነት እቶም ግዳያት ምጽናት ዓሌት ሩዋንዳ ዝነበሩ ኣቦታት ቱትሲ ንደቂ ኣንስትዮ ደቆም ንኽጋሰስዎን ይግደዱ ከም ዝነበሩ እቲ ዜና ኣረዲኡሎም ነዚ ኩሉ ግፍዕታት ዝፍጽሙ ዘለዉ ወተሃደራት ፋሽስቲ ኣብይን ዕጡቓት ኣምሓራን ሰራዊት ውልቀ መላኺ ኢሳያስ ኣፈወርቅን እዮም ዝበለ እቲ ዜና ማዕኸን ኣብዚ ገበን ዝተሳተፉ ኣካላት ብፍላይ ድማ ወተሃደራዊ መራሕቲ ሰለስቲኦም ኣካላት ተሓተቲ ከም ዝኾኑ ገሊጹሎም በዚ መዳይ ፋሽስቲ ኣብይ እውን ካብ ተሓታትነት ከም ዘይምልጥን ብፍላይ ድማ ውልቀ መላኺ ኢሳያስ ብገበን መጽናት ዓሌት ከም ዝሕተትን ትረው ጸብጺቡሎም ኣብ መወዳእታም ኣብ መላእ ኣውስትራልያ ዝርከቡ ተጋሩ ኣብ ዋና ከተማ እታ ሃገር ኣብ ካምቤራ ሰላማዊ ሰልፊ ኣካይዶም ኣለዉ ኣብቲ ሰልፊ ድማ ኣብ ትግራይ ተኸፊቱ ዘሎ ኩናት ምጽናት ዓሌት ኣብ ልዕሊ ደቂ ኣንስትዮ ዝበጽሕ ዘሎ ዘስካሕክሕ ጾታዊ ግፍዕን ገበናት ኩናትን ጠጠው ንኽብል ኣብ ልዕሊ ህዝብና ግፍዒ ይፍጽሙ ዘለዉ ሰራዊት ፋሽስቲ ኣብይ ውልቀ መላኺ ኢሳያስ ኣፈወርቅን ዕጡቓት ኣምሓራን ካብ ትግራይ ንኽወፁ ሓቲቱሎም ብተወሳኺ ንህዝቢ ትግራይ ቅልጡፍ ሰብኣዊ ሓገዝ ንኽበጽሕ ኣብ ትግራይ ዝተፈጸሙ ገበናት ብዘይሻራው ኣካል ንኽጻረዩን ኣውስትራልያ እጃማ ንኽትጻወት ጸዊዖም ኣለዉ ኣብቲ ሰልፊ ዝተረኸቡ ኣባላት ፓርላማ ኣውስትራልያ ድማ ንህዝቢ ትግራይ ዘለዎም ደገፍ ገሊጾም እዮም እምበኣርከስ ዝኸበርኩም ተመልከትና ንሎሚ ዝሓዝናዮም ዜና ነዚ ይመስሉ ነይሮም ኣብ ካልኦት ዜናታት ተመሊስና ክሳብ ንጋነ ሰላም ትግራይ ትስዕር